ኣብ ላፕቶፕና ዝኾነ ዓይነት ቫይረስ ዳውንሎድ ኮይኑ ኸይሉ ወይ ቅልጥፍቲ ከም ምዃኑ ክልክላ ከመይ ጌርና ቸክ ንገብር? መጀመርያ ብዛ ናይ ዊንዶው ምልክት ንሪኣ ዘለና ኣብዛ ኣርት ዘላን ኣብኣ ንጥወቕ ብድሕሪኡ ከም ዝብል ምስ መፀና ኤምኣርቲ ኢልና ንፅሕፍ ኣብዚ ድሕሪ ኦኬ ንብላ ብድሕሪዚ ከም ዝብል ዘለና ንሪኦ ዘለና ሕቶ ክመፀና እዩ ኣብ የስ ንጥወቕ ድሕሪ ቁልብ ካልእታት እዚ ሶፍትዌር እዚ ክመፀና እዩ ኔክስት ንብላ ብድሕሪዚ ከም ንሪኦ ዘለና ኩዊክ ስካን ኣፍታ ኩዊክ ስካን ንጥወቕ ካብኡ ሜስና ኔክስት ንብላ ብድሕሪዚ እዚ ከም ንሪኦ ዘለና እቲ ሶፍትዌር ጀሚሩሉ ኩሉ ኣብ እዛ ላፕቶፕ ዘሎ ፋይላት እስካን ክትገብሮ እያ ዝኾነ ዓይነት ቫይረስ እንድሕር ተረኺባ ከዓ ክትሕብረና እያ ማለት እዩ